ከመይ ትኾኑ ክቡራት ተኸታተልቲ ሜሌ ሾው? ከም ወትሩ ንዓኹም ዝጠቅም እዩ ዝበልናዮ መደብ ሒዝና መጺና ኣለና። ሰናይ ምክትታል። ብዙሓት ሰባት በቲ ብእዝኖም ዝሰምዕዎ ታሪኽ ናይ ዘማናቱ ጌና ከይረኣይወን ብዙሕ መጽሓፍትን ዶኩሜንታሪን ጽሒፎም እዮም። እዘን ማናቱ ግን መን እየን? ሓቢርና ንፍለጠን። ጁን ኤን ጀኒፈር ብ1963 ካብ ኣዲኤን ግሎርያ ካብ ኣቦአን ኣውብሪ ኣብ የመን ዝተወልዳ ማናቱ ኣሕዋት እየን። ኣቦ እዘን ማናቱ ብስራሕ ምኽንያት ናብ ዓዲ እንግሊዝ ክኸይድ ስለ ዝነበሮ ንኹሎም ስድራ ቤቱ ሒዝዎም ከደ። ኣብ ዓዲ እንግሊዝ ድማ ናብርኦም ጀመሩ። ናብራ ዓዲ እንግሊዝ ከም ተጸበይዎ ኣይነበረን። ንሶም ጥራሕ ጸለምቲ ስለ ዝነበሩ ነቲ ዓሌታውነት ከበዶም። እተን ኣቖልዑት ኣብ ትምህርቲ በቲ ናይቶም ተማህሮ ጸርፍን ማህረምትምን ተሰቀቓ። ነዚ ዝተዓዘባ መማህራን እዘን ኣቖልዑት ስለ ዘደንገጽኦም ቅድሚ ተማህሮ ንበይነን ክፍድስወን ጀመሩ። ሽዑ እዩ ኸኣ እዘን ክልተ ማናቱ ክልቲአን ጥራሕ ክላገባ ዝጀመራ። ኣብ ትምህርቲ እውን ምስ ወላ ሓደ ሰብ ወላ ሓንቲ ቃል ክየዛረባ ኣይነበራን። ከምዚ እንዳበላ ዳኸዳ ሰብ ዘይርድኦ ናተን ጥራሕ መረድኢ ቋንቋ ፈጠራ። እዚ ቋንቋ ኣብ ትምህርቲ ጥራሕ ኣይኮናን ዝጥቀማሉ፣ ወላ ኣብ ገዝአን ብኡ ጥራሕ እየን ዝዛረባ። And they're always shy and they're not, you know, not speaking. Well, they spoke, but we couldn't understand what they were saying. Yeah. So that's the trouble. And then when they knew that we couldn't understand, they went back in the shell, you know. They communicated between themselves. That was the thing with the twins, you know, they could make signs, and if you ask one a question, say June, she have to look at Jenny before they communicate. That seemed to run in most twins, you know, look at each other before they could answer. They would just look at each other, a glance. We thought that was part and parcel of being twins. ምስ ወላ ሓደ ሰብ ወላ ምስ ስድራአን ርክብ ኣይነበረንን። ኣብ መደቀሲአን ጥራሕ ተዓጽየን የሕልፍኦ ነበራ። ንኻልእ ሰብ ከይዛረባ ድማ ቃል ተኣታተዋ። ሳይለንት ትዊንስ ዝብል ሳጓ ኸኣ ወጸን። ብ1976 ናይ ቲቢ ክታበት ብትምህርቲ ስለ ዝተኣወጀ ሓደ ዶክተር መጺኡ ክኸትቦም ጀመረ። ሓደ ነገር ድማ ኣስተውዓለ። ንሱ ኩሎም ተምሃሮ እንዳኸተቦም ክበኽዩ እንከለዉ እዘን ክልተ ማናቱ ግን ወላ ሓደ ስምዒት ኣየርኣያን። በዚ ስለ ዝተገረመ ነቶም መምሃራን ነዘን ማናቱ ናብ ናይ ኣእምሮ ሓኪም ውሰዶም ብምባል ተዛረበን። They were totally expressionless. You spoke to them, they didn't react, they didn't look at you. 13-year-olds tear about the place. Now, these two little girls were walking one behind the other, heads down, and as if they're in some sort of a እዘን ማናቱ ናብ ሓኪም ኣእምሮ ከይደን ምስ ተመርመራ ናብ ክኢላ ዘረባ ሓኪም ኣመሓላለፈን። እዚ ሓኪም ክፈልጠን ኣጸቢቑ ስለ ዝደለየ ዳተዛረባ ከይተረድአን መሊኡ ንኹሉ ዘረበአን ቀስ ዳበለ ክሰምዖ ጀመረ። እቲ ዝዛረቦ ዝነበረ ቋንቋ ፍሉይ ዘይኮነስ እንግሊሽን ዘመናዊ ቋንቋን ኮይኑ ጸንሖ። ሰብ ዘይርድኦ ዝነበረ ሓዋዊሰን ቅልጥፍ ቅልጥፍ ዳበላ ስለ ዝዛረባን እዩ። ወለደን ምናልባት በበይነን ትምህርቲ ተእቲናየን ይልወጣ ይኾና ብምባል በበይነን ትምህርቲ ኣእተውወን። ንዐን ግን ብጣዕሚ ኸበደን። ንሱ ኸይኣክል መግቢ ኣብየን፣ ምስ ሰብ ምቕራብ ኣብየን፣ ሓሚመን ዓራት ክሕዛ ይደንገያን። በዚ ጥዕናአን ዝፈርሑ ስድራ ቤተን ከም ቀደመን ብሓደ ክመሃራ ኣፍቀዱለን። ኣብ ናይ ድንዙዛት ተማህሮ ትምህርቲ ኣእተውወን። ኣብቲ መጀመርታ መጽሓፍ ኮነ ምንባብ ኣይፈትዋን እየን ነይረን። ሽዑ ግን ቀስ ብቐስ ብዙሕ ግጥምታት፣ ዳያሪ፣ ዛንታታት ካልእን ዝጽሕፋ ጀመራ። ስድራአን ድማ ናይ ጽሕፈት ተውህቦ ከም ዘለወን ኣስተውዓሉ። ብ1981 ባህሪያተን ብጣዕሚ ተቐይሩ ደገ ደገ ክብላ ኣይደንጉያን። ፍቕዱ ዳ መስተ ምእታው ከም ስርሐን ተተሓሓዞ። ብድሕሪ እዚ ስርቂ ቀንጠብጠብን ጀመራ። መወዳእታ ድማ ድኳን ኣቃጸላ። እዚ ከይኣክል ንሓንቲ ኮሌጅ ከቃጽላ መደብ እንዳውፅኣ ብፖሊስ ተተሓዛ። ምስ ተመርመራ ኣብ እንዳ ሕማማት ወሰድወን። ኣብኡ መድሃኒት ስለ ዝበዝሐን ከም ቀደመን ብዙሕ ዳያሪ ምጽሓፍ ገደፍኦ። ኩሎም ኣብቲ ሕክምና ዝከታተልወን ኣስተውዕሉለን። ኣብቲ ሆስፒታል ወላ ብሓደ እየን ነይረን። ድሕሪ ግዜ እዘን ዘይፈላለያ ማናቱ ኣብ መንጎአን ዘይምስምማዕ ተፈጥረ። ክሳዕ ክቃጠላ ዝደልያ ኾና። I'm not ashamed to say that I tried to kill my sister. Things got out of hand. I did not succeed in strangling her with the wire to the radio. I'm sure she wanted to kill me too. I have a grave feeling she did. Fighting. I pushed her in the river. I said to myself, if I kill her now, maybe I'll have a happy life. በይነይ ክኸውን ይደሊ እየ፣ ግን ንነብሰይ ይቕሽሻ ኣለኹ። በይነይ ምዃንሲ ይኽእሎ ድየ? ልበይ ብናህሪ ኣይትሃርምን ኣላ። ምስ ጁን እንተለኹ ጥራሕ እያ ብናህሪ ትሃርም። እዘን ቃላት ኣብ ናይ ጀኒፈር ዳያሪ ዝተረኽባ እየን። ዓመት ዓመት ኣብቲ ቤት ፍርዲ ከይደን ይምርመራ። እቶም መርመርቲ ብኹሉ ምስ መርመርወን፣ ኖ ኖ፣ ሓንሳእ ኣብኡ ይጽንሓ እንዳበሉ ን12 ዓመት ኣብ ሆስፒታል ኮፍ ኣበልወን። ብ1993 ናብ ካልእ ሆስፒታል ቁሩብ ሕሽ ዝበለት ከሰጋገርወን ወዱ። ኣብ መንገዲ ናብቲ ሓድሽ ሆስፒታል እንዳኸዳ፣ ጀኒፈር ሓይላ ስለ ዝደኸማ ኣብ ናይ ጁን መንኮብ ተደገፈት። She complained of being weak and tired. So I forgot the minibus to go. She was a bit tired. So she put her head on my shoulder. And then she said, at last, we're out of Broadmoor. ክትመውት ስለ ዝደለየት ናብ ክሊኒክ ተጓየዩ። ንሳ ግን ቅድሚ ሆስፒታል ምብጻሓ ዓረፈት። ኣብቲ ግዜ ደቂ 29 ኣኺለን ነበራ። ጠንቂ ሞታ ክፈልጡ መርመራ ምስ ገበሩላ፣ ብሰንኪ ሕበጥ ናይ ልቢ ከም ዝሞተት ኣጽንዑ። ዝገረሞም ነገር ድማ ምስኡ ዝተሓሓዝ ሕማም ወላ ሓደ ኣይነበራን። እቲ ዝነበራ ሕማም ዝቐትል ኣይነበረን። ንጁን ቃለ መጠይቕ ገበሩላ። ካብ ዘረባኣ ድማ ሓደ ነገር ነጸረሎም። እዘን ማናቱ ሓዲኤን ብናጽነት ክነብር ሓዲኤን ክትመውት ከም ዘለዋ ካብ ቅድም ተሰማሚዐን ነይረን። ጀኒፈር ቅድሚ ምሟታ ኣነ ክመውት ኢላ ንሓፍታ ነጊራታ እውን ነይራ እያ። ኣብ መቓብር ጀኒፈር ጁን ዝጸሓፈትላ ግጥሚ ተጠቅዐ። ድሕሪ ሞት ጀኒፈር ጁን ናብቲ ዝተመደበቶ ሕክምና ንሓደ ዓመት ምስ ጸንሐት ነጻ ተለቐቐት። ኣብ ጥቓ ስድራ ቤታ ኮይና ድማ ሓድሽ ህይወት ብዘይ ማንታኣ ክትነብር ጀመረት። ፍቱዋት ተኸታተልቲ መደብ ሜለ ሾው፣ ንሎማዓንቲ ሒዝናዮ ዝመጻና ነዚ ክትሰምዕዎ ዝጸናሕኩም ይመስል። ዝኾነ ርእይቶ ወይ ሕቶ ወይ ሒዝናልኩም ክንመጽእ እትደልይዎ መደብ ኣብ ታሕቲ ኣብ ኮመንት ክትገድፉልና ንላቦ። እዛ ቪድዮ ተፈቲኹማ፣ ላይክ፣ ሳብስክራይብ፣ ኮመንት and share.